ሰላም ዝኸበርኩም ተኸታተልቲ ናይዛ ቻነል፣ ምስ ምጅማር ዙር ፈረንሳ ከምቲ ወትሩ ንገብሮ ቅድመ ትዕዝብቲ እቲ ውድድር ሒዝና መጺና ኣለና። ንሎሚ ንቐዳመይቲ መድረኽ ሓፈሻዊ ትሕዝቶ ቀሪብና ኣለና። ሰናይ ምክትታል። ቢንያም እንኮ ኤርትራዊ ተሳታፊ። ዝዓበየ ናይ ቅድድም ብሽክለታ ውድድር ምዃኑ ዝግለጽ ዙር ፈረንሳ ሎም ዓመት መበል 112 ካብ ቀዳማይ 5 ሓምለ ጀሚሩ ክሳብ 27 ሓምለ ክሰላሰል እዩ። እዚ ካብ ካልኦት ዝያዳ ተባሃጊ ዝኾነ ውድድር ሎም ዓመት ንፈለማ ግዜ ኣብ ውሽጢ ፈረንሳ ጀሚሩ ክዛዘም እዩ። ድሕሪ 2020 11 ዞባታት ኣውራጃታት እታ ሃገር ድማ ተቐዳደምቲ ክረግጽዎን እዮም። ቀዳም 5 ሓምለ 2025 ካብ ከተማ ሊለ ፈረንሳ ተበጊሱ 27 ሓምለ ኣብ ቻምፕስ ኢሊሲስ ፓሪስ ዘዛዘም እዩ። ዘዝዓበየ ናይ ግራንድ ቱር ውድድር ኣብ 21 ናይ ውድድር መዓልታት ብድምር 3338.8 ኪሎ ሜትር ወይ 2074 ማይልስ ርሕቀት ክሽፍን እዩ። እዚ ርሕቀት ምስ ናይ ዝሓለፈ ዓመት ክነጻጸር እንከሎ ብ160 ኪሎ ሜትር ዝሓጸረ እዩ። ካብዘን 21 መድረኽ እተን ሸውዓተ ናይ ሰጣሕ ጎልጎል ውድድር ክኾና እንከለዋ፣ ሽዱሽተ ናይ ኩርባታት፣ ሽዱሽተ ናይ ተረርቲ ዓቐበታት፣ ከምኡ እውን ክልተ ናይ ውልቅን ናይ ግዜ ውድድርን ታይም ትራያል ዘጠቓልል እዩ። ኣብዘን ተቐዳደምቲ ትንፋስን ሓይልን ክመልሱ ክልተ መዓልታት ዕለት 15ን 21ን ናይ ዕረፍቲ ግዜኦም ክኾና ዝተወሰናሉ ውድድር፣ ተወዳደርቲ ንኹሉ ዘጋጥሞም ብድሆታት ሰጊሮም ንውልቆም ንጋንትኦም ከዕውቱ ሓያል ጻዕሪ ከካይዱ ምዃኑ ርዱእ እዩ። ኣብዚ ዓሚ 22 ክለባት ዝተሳተፍኦ ውድድር ሎሚ ዓመት ኮታ ተፈቒዳ 23 ጋንታታት ዝተሳተፋሉ ዓቢ ውድድር፣ እተን 18 ፕሮፌሽናል ጋንታታት ብቐጥታ ዝሳተፋ ዓበይቲ ክለባት ናይ ወርልድ ቱር ክኾና እንከለዋ፣ እተን ዝተረፋ ሓሙሽተ ጋንታታት ናይ ፕሮ ኮንቲኔንታል እየን። ካብዚኣተን ክልተ ጋንታታት ሎቶን እስራኤል ፕሪምየር ቴክን ኣብ 2024 ብዘዋህለኦ ዝለዓለ ነጥቢ ክሳተፍኦ ክፍቀደለን እንከሎ፣ እተን ዝተረፋ ሰለስተ ከኣ ቶታል ኤነርጂ፣ ቱዶር ፕሮ ሳይክሊን፣ ኡኖ ኤክስ ሞቢሊቲን ዝተሓጽየን ዝሳተፋ እየን። ሓንቲ ጋንታ ካብዘን ሰለስተ ብዕድመ ኣዋሃድቲ ናይቲ ዙር ዝተዓደመት ምዃና እውን ይሕበር። ኩለን ጋንታታት ሸሸሞንተ ተቐዳደምቲ ሒዘን ብምህላወን ከኣ ብጠቕላላ 184 ተቐዳደምቲ ኣብዚ ቁጽሪ ሓደ መድረኽ ቅድድም ብሽክለታ ዓለም ክሳተፉ እዮም። ቀዳም መኽፈቲት ኮይና ዘላ ኣብ ከተማ ሊለ ጀሚራ ኣብታ ከተማ ትዛዘም 185 ኪሎ ሜትር ክትሽፍን ቀዳመይቲ መድረኽ ብዘይካ ፎከስ ሰለስተ ናይ ኣርባዕተ ካታጎሪ መዐቀኒ ዘለወን ኩርባታት ገዲፍካ ከኣ ንናይ ሽኳ ተቐዳደምቲ ትጥዕም እያ። በዚ ከኣ ካብቶም ኣብ ቀጠልያ ማልያ ናይ ነጥቢ ዝወዳደሩ ናይ ቅጽበታዊ ውድድር ተቐዳደምቲ ክዕወቱላን ንሓጺር ግዜ ብጫ ማልያ ክለብሱን ትጽቢት ይግበር። እዚ ክበሃል ከሎ ግና ነዛ ዝያዳ ተባሃጊትን ዕዉት ዙር ፈረንሳ ተጸዋዓ ማልያ ካብ ፈለምኡ ክለብስዋ ዝደልዩ ናይ ግዜ ማለት GC ተወዳደርቲ መጥቃዕቲ ገይሮም ብምውጻእ ክወድይወን ግምት ኣሎ። ዋላ እኳ ውሑድ ነጥቢ ይውህባ ይኾና እውን ኣብተን ዘለዋ ሰለስተ ናይ ኣርባዕተ ካታጎሪ ዓቐበታት እቶም ንማልያ ኣንበሳ ዓቐብ ክለብሱ ሃረር ዝብሉ ተቐዳደምቲ ክለብስዋ ይደልዩ እዮም። ኣብዛ ናይ ሽኳ ተቐዳደምቲ ስሕት ኢላ ብጫ ማልያ ዙር ፈረንሳ ክለብሱላ ዕድል እትህብ መድረኽ ክዕወቱ ዝግመቱ ናይ ቅጽበታዊ ውድድር ተቐዳደምቲ ብቐዳምነት ዝጥቀስ ዘሎ ኣባል ሶዳል ኩክስቴፕ ቲም ሚለር እዩ። እዚ ቤልጅማዊ ወዲ 32 ዓመት ብሉጽ ሸዃዃይ ድሮ ኣብዚ ዓመት 10 ናይ መድረኽ ዓወታት ኣመዝጊቡ ብምህላው እዩ ብቐዳምነት ዝጥቀስ ዘሎ። ዛጊት ኣብዚ ዓመት ኣመዝጊቦሞ ብዘለዉ ደረጃ መሰረት ከኣ ተቐዳዳማይ ሊዲትሬክ ጆናታን ሚላን፣ ያስፐር ፊሊፕሰን፣ ኣልፔሲን ዲ ላይ ግሬነወግን ካብ ጃይኮ ኣልኡል፣ ፊል ባዮስ ካብ ባሕሬን ቪክቶሪየስ ተገሚቶም ኣለዉ። ናይ ዓመት ዕዉት ቀጠልያ ማልያ ዙር ፈረንሳ ስራሕ ድንቂ ታሪኽ ኤርትራዊ ተቐዳዳማይ ቢንያም ግርማይ ድማ ማዕረ ማዕረኦም ክጽዋዕ ናይ ግድን እዩ። ኣብ ቻምፒዮን ኤርትራ 2025 ተሳቲፉ ናብዚ ውድድር ኣቕኒዑ ዘሎ ቢንያም፣ ወላ እኳ ዛጊት ኣብዚ ዓመት ናይ መድረኽ ዓወት ኣየመዝግብ፣ ናይ ቅጽበታዊ ውድድር ቁመንኡ ግን ኣብ ቦትኡ ምህላዉ ይእመን። ብፍላይ ኣብዛ ቀዳመይቲ መድረኽ እንተተዓዊቱ፣ ሕጂ እውን ሓድሽ መዝገብ ታሪኽ ኣብ ቅድድም ብሽክለታ ኤርትራን ኣፍሪቃን ዓለምን ክኸፍት እዩ። ቢንያም ናይ ፈለማ ጸሊም ኣፍሪቃዊ ንብጫ ማልያ ዙር ፈረንሳ ዝወደያ ክበሃል እዩ። እዘን ሳልሳይ ተኸታታሊ ግዜኡ ኣብ ዙር ፈረንሳ ዝወዳደር ዘሎ ወዲ 25 ብሉጽ ኦሎምፒካዊ ተቐዳዳማይ፣ ኣብ 2013 ብጫ ማልያ ለቢስዋ ዝነበረ ደቡብ ኣፍሪቃዊ ናይ ቅድድም ተቐዳዳማይ ዳሪል ኢምፐይ ቀዳማይ ኣፍሪቃ ነዚ ማልያ ዝለብሳ ዝብል ክብሪ ሒዙ ኣሎ። እቲ ጻዕዳ ዝቆርበቱ ተቐዳዳማይ ኣብ ክልተ መድረኻት እዩ ለቢስዋ ነይሩ። ብዘይካዞም ኣብዚ ላዕሊ ዝተጠቕሱ ኣርናው ዴማር ካብ ኣርኪያ፣ ወንት ቫን ኣርት፣ ሴዝማ ፓስካል ኣከርማን፣ እስራኤል ፕሪመር ቴክ፣ ዳኒ ቫን ፖፐልን ካብ ቦራ ሃንስ ግሮውን ብዝወሓደ ግምት ተዋሂቦም ኣሎ። መዓልቱ ዝያዳ ጸብቕትሉ ድማ ክዕወተላ እዩ። ንሕና ብወገንና ንዝሓለፈ ዓመት ልዕሊ ግምትና ሰለስተ መድረኻት ብዓቢኡ ቀጠልያ ማልያ ዘምጽኣልና ቢንያም ግርማይ ተወሳኺ ታሪክ ክሰርሕ ንምነየሉ። ኪንዮዛ ቀዳመይቲ መድረኽ ካብተን ዘለዋ ኣርባዕተ ማልያታት ክህሉ ዝኽእል ተወዳዳርነት ክዕወቱ ዝኽእሉ ተቐዳደምቲ ምስ ንርኢ፣ ንብጫ ማልያ ማለት ዕዉት GC መን ኮን ዝብል ኣርእስቲ ዝያዳ ኣቓልቦ ተዋሂብዎ ኣሎ። ካብ 2021 ጀሚሮም ክሳብ ዓሚ 2024 ንዝሓለፉ ኣርባዕተ ዓመታትን ቀንዲ መወዳድርትን መቕረዚ ውድድር ክኾኑ ዝኸኣሉ ስሎቬናዊ ታዴ ፖጋቻ፣ ዴንማርካዊ ዮናስ ቪንጋርድን ንሓምሻይ ተኸታታሊ ዓመት ንቐዳማይን ካልኣይን ደረጃ ክማቐልዎም ትጽቢት ይግበር። ናይ ዓሚ ክብሩ ክዕቅብ ዝኣቱ ታዴ ፖጋቻ ኣብ 2024 ዝነበረ ቁመንኡን ዓወታቱን ኣብ ታሪክ ቅድድም ብሽክለታ ዓለም ሓደ ካብቶም ዝበለጹ ምዃኑ ዘየማትእ ኮይኑ፣ ብዘይካ ንዙር ፈረንሳ ኣቐዲሙ ንሓደ ካብ ግራንድ ቱር ውድድር ዝኾነ ጂሮ ዲ ኢታልያን ድሒሩ ከኣ ዕዉት ናይ ጽርግያ ውድድር ቻምፒዮን ዓለም ብምዃኑ መወዳድርቲ ዘይብሉ ተቐዳዳማይ ምዃኑ ኣመስኪሩ እዩ። ሎሚ ዓመት እውን ድሮ ካብቲ ዝነበረ ቁመና ከም ዘይጎደለ በቲ ዛጊት ኣብዚ ወቕቲ ኣብ ዝተጻወተለን 22 ናይ ውድድር መዓልታት ትሽዓተ ናይ መድረኽ ዓወት ብምምዝጋብ ኣመስኪሩ ዘሎ ፖጋቻ ንዓበይቲ ናይ ክላሲክ ውድድር ስትራደ ቢያንቸም፣ ሮንደ ቫን ቫለንደርስ፣ ላ ፍላቸ ዋለንን ሊጅ ባስተኖሌጅን ከምኡ እውን ንዙር UAE ክላየሪ ዶፈንን ኣብ ከብሒ ብምስቃል ናብ ፈረንሳ ኣቕኒዑ ኣሎ። ብሓፈሻ ድማ እዚ ቻምፒዮን ዓለም ምዃኑ ትገልጽ ማልያ ለቢሱ ዝወዳደር ተቐዳዳማይ ንራብዓይ ዓመቱ ንዙር ፈረንሳ ክዕወተሉ ዝለዓለ ሚእታዊ ተዋሂብዎ ኣሎ። ንማልያ ዓሚ ኣብ ወርሒ 4 ዘጋጠሞ ከቢድ ሓደጋ ቁመንኡ ብኣሉታዊ ከም ጸለዎ ዝገለጸ ቪንጋርድን ናይ 2022 2023 ዓመቱ ንምምላስን ኣብ 2024 ብታደይ ንዝወረዶ ሰፊሕ ስዕረትን ከማልሶም ትጽቢት ይግበረሉ። ኣብዘን ዝሓለፋ ኣዋርሕ ክልተ መድረኻት ተዓዊቱ ናብ ፈረንሳ ኣቕኒዑ ዘሎ እዚ ወዲ 28 ዓመት ተቐዳዳማይ ሎሚ ዓመት እውን መውደቕቲ ኣብ ተገላገለለን ኣብ ወርሒ 3 ኣብ ፈረንሳ ውድድር ፓሪስ ኒስ ኣብ ሻድሻይ መድረኽ ስሪ ዘጋጠሞ ሓደጋ ክሳብ ወርሒ 6 ካብ ኮረሻ ብሽክለታ ክእለ ተቐሲቡ። ኣብ ክራይተሪም ዶፊነ ተመሊሱ ብዘካየዶ ውድድር ድማ በቲ ካብ ዝሓለፈ ዓመት መሊኽዎ ዘሎ ስሎቬናዊ ታዴ ፖጋቻ ተበሊጹ ካልኣይ ደረጃ ሒዙ ዛዚሙ። ዙር ፈረንሳ ግና ካልእ ዓይነታት ብድሆን ዕጫን ዝሓዘ ብምዃኑ ኣብ 2023 ንታደይ ብልዕሊ 7 ደቂቕ በሊጹ ዝወደአ ቪንጋርድ ዳግማይ ክመጽእ ትጽቢት ደገፍቲ እዩ። እንተዞም ክልተ ተቐዳደምቲ ብፍላይ ኣብተን ዳሕረዎት ክልተ ሳምንታት ዘለዋ እምባታት ዘካየድዎ ጸወታ ብኣግኡ ኣፍ ኣፍቃሪት ቅድድም ብሽክለታ ማይ መሊእዎ ኣሎ። ኪንዮዞም ክልተ ተቐዳደምቲ ዓሚ ኣብ ፋልማይ ተመክሮኦም ሳልሳይ ደረጃ ዝሓዘ ንማልያ መንእሰያት ዝተዓወተላን ቤልጂማዊ ሬምኮ ኦቪኖፔል ተጠማቲ። ዝሓለፈ ዓመት ኣብ ተመክሮ ቀሲሙ ዝወፀ ሬምኮ ወላ እውን እንተዘይተዓወተ ዓሚ ብፖጋቻ ዝተነጸፈሉ ናይ ልዕሊ 9 ደቃይቕ ፍልልይ ከጽብቦ ቀዳማይ ዕላምኡ ምዃኑ ይግለጽ። ጃኦ ኣልሜዳ UAE ኢማራትስ ኣብ 2020 ካብ ጫፍ ዓወት ብወዲ ሃገሩ ታዴ ፖጋቻ ዝተመንጠለ ሓለቓ ጋንታ ቦራ ሃንስግሮ ፕሪሞዝ ሮግሊች፣ ወዲ ጋንቱ ፍሎሪያን ሊፖዊትዝ፣ ኣባል ቪዝማ ማቴዎ ዮርጊንሰን፣ ኣባል ኢኒዮስ ካርሎስ ሮድሪገዝን ካልኦትን ዝወሓደ ግምት ተዋሂቦም ኣሎ። ዝሓለፈ ዓመት ብቢንያም ግርማይ ንዝተወሰደት ቀጠልያ ናይ ነጥቢ ማልያ ክዕወተላ ዝግመት ከምቲ ኣብ ልዕሊ ንቀዳመይቲ መድረኽ ክዕወተላ ተገሚቶም ዘለዉ እዩ። ኣብዚ እዋን ዝቐልጠፈ ሸኾኻይ ተቐዳዳማይ ምዃኑ ዝግለጽ ጆናታን ሚላን ኣብ 2024 ኣብ ጂሮ ዲ ኢታልያ ንዝተዓወተላ ናይ ሹኳ ማልያ ኣብ ፈረንሳ ክደግማ ትጽቢት ይግበረሉ። ዓሚ ብቢንያም ዝተበለጸ ያስፐር ፊሊፕሰን ናይ 2023 ክብሩ ክመልስ ኣብዚ ወቕቲ ድሮ 10 መድረኻት ተዓዊቱ ዘሎ ቲም ሜልነር፣ ቫን ኣርትን ቫን ደር ፑልን ብቕደም ተኸተል ይስርዑ። ሎሚ ዓመት እውን እንኮ ኤርትራዊ ተሳታፊ እዚ ውድድር ዝኸውን መራሒ ጋንታ ኮይኑ ዝኣቱ ቢንያም ግርማይ ናይ ዝሓለፈ ዓመት ክብሩ ንምዕቃብ ዓቢ ስራሕ ይጽበዮ። ኣብ ቀዳመይቲ መድረኽ ብጫ ማልያ ብምዕዋት የሎ ፕሮጀክት ዝብል መደብ ሓንጺጻ ዘላ ክለብ ኢንተር ማርሸ ድማ ካብ ናይ ዓሚ ብዝበለጸ ንዑ ትዕውት ጋንታ ሃኒጻ ክትኣቱ ኣለዋ። ሓደ ካብ ዝበለጸ ናይ ግዜ ታይም ትራየሊስት ተቐዳደምቲ ዝኾነ ኢጣልያዊ ፊሊፖ ጋና፣ ብሪያን ኮካርድን ካብ ኮፊድስ ከምኡ እውን ናይ ቶታል ኤነርጂ ተቐዳዳማይ ኤሚሊን ጂያንኔር እውን ተጠቀስቲ እዮም። ዝሓለፈ ዓመት ብዝኣከቦ 196 ነጥቢ ራብዓይ ደረጃ ሒዙ ዝወደአ ፖጋቻ እውን ዋላ እኳ ናይ ውዱእ ናይ ሽኳ ተቐዳዳማይ ይኹን ኣብቶም ዓቐበታት ብዝኸስቦም ነጥቢ እውን ኣብ ቀጠልያ ማልያ ግምት ይወሃቦ እዩ። ብፍላይ ካብ ዓሚ ጀሚሩ ሒዝዎ ዘሎ ተኣምር ቁመና እንተደጊምዎ። ብዘይካዚ ካብ ዝሓለፈ ዓመት ጀሚሩ ኣብ ነፍሲ ወከፍ ውድድር ቀዳምነት ናይ ምዕዋት ግምት ተዋሂብዎ ዘሎ ታዴ ፖጋቻ ንቐይሕን ጻዕዳን ነጠብጣብ ናይ ዓቐብ ማልያ እውን ክዕወተላ ብቐዳምነት ተሓጽዩ ኣሎ። ፖጋቻ ዓሚ ሪቻርድ ካራፓስ ኣብ ዝወሰዳ ማልያ ኣንበሳ ዓቐብ ብ25 ነጥቢ ጥራይ ድሒሩ ካልኣይ ደረጃ ምሓዙ ይዝከር። ኣብ ዓቐብ ታዴ ፖጋቻ ኮፍ ኢሉ ንዝወጾ ጸዓት ካብ ብሽክለቱ ተንሲኡ ሓፍሓፍ እናበለ እውን ክጻወሮ ዘይክእል ዘሎ ቪንጋርድ ናይ 2023 ኣእጋሩ እንተመሊስዎን እኮ በሊጽዎ ክውድእ ይኽእል እዩ። እንተ በዚ ዘሎ ቁመና ድሒሩ ታዴ ፖጋቻ ግምት ክወሃቦ ናይ ግድን እዩ። ለኒ ማርቲነዝን ሳንቲያጎ ቡትራጎን ባሕሬን ቪክቶሪየስን ሚካኤል ስቶረርን ጁልያን ኣላፊሊፕን ካብ ቱር ፊሊክስ ጋል ካብ ደካትሎን ክለመንተ ቻምፖሲን ኣስታና ኦስካር ኦንለይ ካብ ፒክኒክ ለነርት ቫን ኢትፈልት ካብ ሎቶን ድማ ብቕደም ተኸተል ተሰሪዖም ኣለዉ። ከም ግምት ዝበዝሑ ክኢላታት እዚ ዓውዲ ንናይ መንእሰያት ማልያ ከኣ ናይ ዓሚ ዕዉት ወዲ 25 ዓመት ሬምኮ ኤቨነፖል ክብሪ ክዕቅብ ዝለዓለ ሚእታዊት ተዋሂብዎ ኣሎ። ንሕና ከኣ ዓሚ መዐቀኒ ብዘይብሉ ጥርዚ ሓጎስ ክንበጽሕ ዝኸኣልና ክንዲ 1000 ተቐዳዳማይና ቢንያም ግርማይ ጽቡቕ ዕድል እናተመነና ኣብ ዝቕጽል ምስ ናይ ካልኣይ መድረኽ ቅድመ ትዕዝብቲ የራኽበና። ክሳብ እንራኸብ ሰሰናዩ ንኹልና። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።